ሉና ማሳዋ። ዝኸበርኩም ተኸታተልቲ ፍሉና ማሳዋ ኢንተርቴይንመንት፣ ዕላልና ምስ ድምፃዊ ሳሙኤል ዘርእዝጊ ኤሳው ካልኣይ ክፋሉ ክቕፅል እዩ። ሕራይ እስከ ሳሙኤል ዘርእዝጊ ኤሳው፣ ካልኣይ ክፋል መደብና ተራኺብና ኣለና። ኣብ 2018 ዝቐፀለ ሽንግርዋ ኣካዳሚ፣ እዛ ናይ ሕቑፋ ሕሸኒ ትብል ክሊፕ ኣፍሪኻያ እንከለኻ ኢኻ ናብ ሽንግርዋ ኣካዳሚ ተመዝጊብካ እሞ፣ ንኽትምዝገብ ኣብዚ ናይ ሽንግርዋ ዝደረኸካ ምኽንያት እንታይ እዩ? እወ፣ ዝበዝሐ ሰብ፣ ዝበዝሐ ተኸታታሊ ከምኡ ኢሉ፣ እንታይ ገዲስካ ኣብ ደርፊ ዓለም ኣቲኻ ከለኻ ናብ ሽንግርዋ ትኣቱ፣ ጀሚርካዮ ከለኻ እውን ኣብ ስነ ጥበባዊ ስራሓት እንዳፍረኻስ ናብቲ ደረፍቲ ከፍርየሉ ዝኽእል ፕሮግራማት ትኣቱ ዝብል ዘረባ መፂኡ፣ እቲ ሓቂ ግን ከምኡ ኣይኮነን። ሕቑፋ ሕሸኒ 2018 ወርሒ 2 እያ ተሰሪሓ። ኣብ ወርሒ 3 4 ከዓ ተዘርጊሓ። ሽንግርዋ ኣካዳሚ ግን 2017 ተመዝጊበ፣ 2018 ወርሒ 8 እቲ ቀዳማይ ዙርያ ኣካይደ። ስለዚስ ናይ ቅድሚ እቲ ደርፊ ምስራሕ እየ ናብ ሽንግርዋ ኣትየ። ኣብ መንጎ እዚ ናይ ኣብ ስራሕ ስለ ዝወፀት እዩ። ስለ ዝወፀት እዩ። ድሕሪኡ ኣብ ኤሪ ቲቪ ክዝርጋሕ ከሎ፣ ድሕሪ እታ ደርፊ ስለ ዝመፀት፣ ደርፊ ሰሪሐ ፀኒሐስ ኣብ ሽንግርዋ ዝኣተኹ ኮይኑ ተሰሚዕዎ እቲ ተዓዛቢ ኩሉ። እምበር እቲ ኩነታት ከምዚ ክገልፀልካ ዝፀናሕኩ እዩ። ቴንክ ዩ ሄሎ ሓፍተይ። ቡና እንዳሰተና። እንዳሰተና፣ እዋ። ፊት ፊት ኢልና ጥዕምቲ ዘላ። ኣብኡ ከለኹ ተደገም ባህ በለኒ። ሕራይ እስከ ሳሚ፣ ሽንግርዋ ኣካዳሚ ንኽትምዝገብ ዝደረኸካ ምኽንያት እንታይ እዩ? ስለምንታይ ኢኻ ኣቲኻዮ? ሽንግርዋ ኣካዳሚ። እንታይ ረብሓ ስለ ዘለዎ ኢኻ ፈቲኻ ኣቲኻዮ? ወቲ መጀመርያ ሽንግርዋ ኣካዳሚ ዝብል ኣድቨርታይዝመንት ኣብ ኤሪ ቲቪ ኣነ ይረኣኽዎን፣ ሓደ ዓርከይ ደዊሉ እዩ ነጊሩኒ። ሽንግርዋ ከምዚ ኢሎም ይምዝገቡ ኣለዉ እሞ፣ ለብዘበን ገለ ብስራት ተሰማዕና ካባኻ። ካባይ ብዙሕ ሙዚቃዊ ስራሓት፣ ፍርያት ዝጽበዩ ዝነበሩ ካብቶም ክርስዖም ዘይደሊ ሕጂ ዓሊ ዝበሃል እዩ። ደራፋይ ኮይነ ክርእየኒ ብዙሕ ዝህንጠ ነይሩ። ኣብ ጉዕዞ ዕርክነት ነዊሕ ብሓንሳእ ስለ ዝነበርና ኸኣ። መጺኣ ኣላ እዛ ፕሮግራም እዚኣ ተመዝገብ። ኣይተጸበኽዎን። ሕጂ ኣብቲ ደርፊ ዓለም ክኣቱ እውን ደሊ ነይረ እየ። ድሕሪ ከምቲ ክብለካ ጽናሕ 2016 ምስ መጸሲ ናብ ኣርት ዝኣትወሉ መገዲ ሃሰው እብል ነይረ። ናይ ባጀት ጉዳይ፣ ናይ ምወላ ጉዳይ፣ ናይ ገለ ጉዳይ ቁሩብ ዓንቂጽኒ ጸኒሑ። እዛ ሽንግርዋ ኣካዳሚ ሕጂ ንዓይ እንታይ ኮይና ተራእያትኒ? ዓቢ መገዲ። ብኡ ኣቢለሲ በቲ መገዲ ዓወት ኣቢለ ናብቲ ኣርት ዝኣትወሉ መገዲ ከናዲ ክብል እየ ተመዝጊበያ። ኣጋጣሚ ኮይኑ እቲ ጉዕዞ ናይ ሽንግርዋ እንዳቐጸለ ከሎ ስነ ጥበባዊ ስራሓተይ እውን ናብ ህዝቢ ዝርግሕ ነይረ። ዝደረኸኒ ጉዳይ ናብ ኣርት ንምእታው እዩ ነይሩ። ኣብ መንጎ ግን ምስቲ ካልእ ስርሐይ ኣትየ ስለ ዝጸናሕኩ እቲ ኣርት ከይትዝሕለኒ እዛ ቡን። ሳሚ፣ ኣብ ሽንግርዋ ኣካዳሚ ምስታፍካ እንታይ ረቢሐሉ ትብል? ወይ እንታይ ጠቒሙኒ ትብል? ካብ ሓደ መድረኽ ናብ ሓደ መድረኽ ክትሰግር እንከለኻ እንታይ ትረብሓሉ ነይርካ? እወ፣ ኣብ ሽንግርዋ ኣካዳሚ እቲ ዓቢ መኽሰብ ዝበሃል፣ ከም መኽሰብ ልዕሊ ገንዘብ፣ ብገንዘብ እውን ዘይትመን መኽሰብ ኣብ ሽንግርዋ ዝረኸብክዎ ዝብል እቲ ተቐባልነት ህዝቢ እዩ። ደጊመ ደጋጊመ እውን ነቶም ኣብ ሽንግርዋ ዓቢ ደገፎም ዘርኣዩ፣ ክሳብ እቲ መድረኽ እቲ ዝበጻሕክዎ ጎኒ ጎነይ እንዳሰዓቡ፣ ብድሕሪኡ እውን ኣጆኻ ኣብ ጎንኻ ኣለና። እቲ ስነ ጥበባዊ ስራሓትካ እዩ እቲ ዕግበትና ዝብሉ ብዙሕ ተሳታፍን ህዝብን ደጊመ ደጋጊመ የቐንየለይ ክብሎም ዝደሊ፣ ክብረት ይሃበለይ። መዓር ጽጌና እዮም ኣኾሊሶምኒ ኣብቲ ጉዕዞ ሽንግርዋ። ብዓቢኡ እቲ ዝኸሰብክዎ መድረኽ እሱ እዩ። ካልእ ኣብቲ ሽንግርዋ ኣካዳሚ ኮታ ምስቶም ኣብኡ ዝነበሩ መዋዳድርተይ ምልላየይ፣ ፍቕሪ ምስቶም ኣብ ሽንግርዋ ዝተላለኹዎም ብጾት፣ ኣብ ኒያላ ዝነበርናሉ እዋናት፣ ካብ ዝተፈላለየ ብሄራት ዝመጹ፣ ኮታ ሳዋ ዘለኹ ኮይኑ ተሰሚዕኒ ነይሩ። እቲ ላይፍ ንድሕሪት ዝተመልሰ ኮይኑ ተሰሚዕኒ ሽንግርዋ እሳ እታ ዘኸሰብክዋ ዝብል ብዓብዩ እቲ ደገፍ ህዝቢ፣ ሌላ ህዝቢ፣ እሱ እዩ እቲ መኽሰብ ናይ ሽንግርዋ። ሕራይ እስከ ሳሚ፣ ኣብ ሽንግርዋ ኣካዳሚ ክትሳተፍ እንከለኻ እቲ ካብ ደያኑ ዝወሃበካ ዝነበረ ርእይቶ፣ ሓሳባት ይኹን ኣብቲ ቴክኒክ ናይ ጎረሮ፣ ናይ ድምፂ ቀለፀ፣ ብሓፈሻ እቲ ካልእን ማዕረ ክንደይ ጠቒሙኒ ትብል? ማዕረ ክንደይ ከ ተማሂርካሉ ኣብኡ ከሲብካሉ ኣብቲ መድረኽ? እወ፣ ሕጂ ኣብ ሽንግርዋ ከም ሓደ ተወዳዳራይ ጥራይ ደይኮንካ ትመጽእ፣ ኣብቲ ቀዳማይ መድረኽ ክሳብ እቲ ውድድር ዝውዳእ ከም ሓደ ተፈታኒ ተማሃራይ ኮንካ ኢኻ ትመጽእ። ፈተና ብፈተንኡ ከኣ ምስቲ ንስኻ ሒዝካዮ መጺኻ ዘለኻ ኩሉ ነገርካ መርሚሮም ደያኑ ንኽነግሩኻ እዩ እቲ ኣብኡ ዘሎ ፕሮሰስ ማለት እዩ። ሕጂ ብደያኑ ዝወሃበኒ ዝነበረ ርእይቶ፣ ብደያኑ ዝወሃበኒ ዝነበረ ምኽሪ ትምህርቲ ኣዝዩ ሓጋዚ ነይሩ። ሕጂ እቲ ምሕጋዙ ከኣ እንታይ እዩ? ኣብቲ ኣጠቓቕማ ድምፂ ኣሎ። ንኣብነት ሓደ ሓደ ግዜ ሓይሊ ዘየድልዮ ሓይሊ ትጥቀመሉ ዓይነት ደርፊ ኣሎ። ኣብ which is ብዙሕ ቅላፀ ዘየድልዮ ቅላፀ ክትገብረሉ ትደሊ ነገራት ኣሎ። ንዕኡ ግን መማእዝኑ የትሕዝዎ። ምክንያቱ ብተመክሮ፣ ብትምህርቲ፣ ብዕድመ እውን ዝበሰሉ መምሃርን ደያኑን እዮም። ዋላ እውን ኣብቲ ዓውዲ ናይ ሽንግርዋ ጥራይ ዘይኮነ፣ ኣብ ካልእ ዓውዲ፣ ኣብ ብዙሕ ኣብ ሙዚቃ ዘሎ እውን ብዙሕ ዓይነት ርእይቶን ትምህርትን እዩ ዘሎ። ሕጂ ንሽንግርዋ ስለ ዝሓተትካኒ፣ ኣብታ ናይ ሽንግርዋ ኣተኲረ ክዛረብ ተኾይነ ሓጋዚ ነይሩ። ብዙሕ ኣብ ነብሰይ ዝመፀ ለውጥታት ኣብቲ ስታይል ናተይ፣ ምትዕራያት፣ ምልዋጥ ምቕያር ዘይኮነ፣ ምትዕራያት ኣብቲ ኣጠቓቕማ ዝበሃል ዝረኣኹ ኮይኑ ይስምዓኒ። እሱ ከሲበ ወፅየ ካብ ሽንግርዋ። ሕራይ እስከ ሕጂ ካብዚ ምቕፃል ሓንቲ ካብተን ኣብ ነፍሲ ወከፍ መድረኽ ዝተፈላለያ ደርፍታት ኢኻ ተስምዕ ነርካ እሞ ካብኣተን መሪፅካ እስከ ተስምዓና። እታ ደስ ትብለካ ደርፊ። እወ፣ ኩለን ደስ ዝብላኒ እንድየን። ዋላ እውን እታ ኣብ ራብዓይ መድረኽ ብደያኑ ዝተመርፀት ደርፊ እውን ጥዕምቲ እያ ነይራ። ናይ ተኽለ ተስፋዝጊ ድያ? እሳ ናይ ራብዓይ እንድያ። ኣብ ቀዳማይ ናይ ተኽለ ተስፋዝጊ፣ ኦኬ፣ እሳ እውን ፈትዋ እየ። ፅቡቕ። እሳ ተደረፍኩ እንትሕሸኒ። ጭንቂ ናይ ክልቴና ዝተጓነፈና፣ ንንገሮም ንስድራና ጽኑዕ ፍቕሪ ከም ዘለና፣ ፍቕረይ ናተይ። ኣብ ጭንቂ ዘብጽሓና ዕድልኪ ድዩ ወይስ ዕድለይ? ኣብቲ ግዜቲ ኣብ ከቢድ ጭንቅና ጸልማት እዩ ነይሩ ብዙሕ ጸሚዩና። ድኻ ዘይኽእሉ ቁሪ ተደሪዕና፣ ከም ዘይሕለፍ የለን ሓለፍናዮ ድማ፣ ከም ዘይሕለፍ የለን ሓለፍናዮ ድማ። ጭንቂ ናይ ክልቴና ዝተጓነፈና፣ ንንገሮም ንስድራና ጽኑዕ ፍቕሪ ከም ዘለና፣ ፍቕረይ ናተይ። ኣብ ጭንቂ ዘብጽሓና ዕድልኪ ድዩ ወይስ ዕድለይ? ሳሙኤል፣ ኣነ ናይ ብሓቂ ድምፅኻ ፈትየዮ ኣለኹ። ኣነ ዋላ መፅየ ሓቒፈ ገናዕ ክብለካ ከማን ኣይፀልእን። ኣቀራርባኻ፣ ኣቃውማኻ፣ ኩሉ ነገር ፅቡቕ እዩ። መሳጢ እዩ። ልበይ ተንኪፍካኒ። ደራፋይ ኢኻ ክትከውን ኢኻ ከማን። ከምኡ እዩ እቲ ናተይ ራእይ። እያ ትመስል ነይራ ናይ ቀዳማይ መድረኽ። ውሳነ ክበካ ደሞ? Thank you። ክንደይ ሰኒ ምረኸብኩ በዚኣ? ናብ ዝቕፅል መድረኽ ሓሊፍካ። ንድሕሪት። ሰኒ ረኺብካ ኣሎ። Thank you, thank you፣ thank you። ሳሚ፣ እስከ ንእግረ መገድና ኣብ ሽንግርዋ ኣካዳሚ ንክሳተፉ እዞም ሕጂ ዘለዉ መንእሰያት ድምፃውያን መፃኢ ተስፋ ዘለዎም ንክሳተፉ ሲ ንስኻ ሓደ ከም ኣብነት ኢኻ። እቲ ዝመርፅዎ ደርፊ ንኣብነት ንስኻ ካብ ናትካ ብምብጋስ እንታይ እዮም ክገብሩ ዘለዎም? እስከ ንእግረ መገድና እዚኣ መልእኽቲ ከተመሓላልፍ። ጽብቕቲ ሕቶ እያ። እወ፣ ሓደ ኣብቲ ምርጫ ደርፊ ቀዳማይ፣ ካልኣይ፣ ሳልሳይ መድረኽ ክሳብ ትበጽሕ ብሓለኻ ሒዝካ ትመጽእ ደርፍታት እንድዩ። ካብቲ ራብዓይ እኒኦ ግን ብዙሕ ተምጽእ፣ ካብቲ ሒዝካያ ትመጽእ ኣርባዕተ ሓሙሽተ ደርፊ፣ ዳያኖ እዚኣ፣ እዚኣ፣ እዚኣ ምስ ድምጽኻ ትኸይድ፣ እዚኣ እውን ትሕሸካ ኢሎም ምርጫ ሃቡኻ እዮም። ካብቲ ንስኻ ዝተበራሃካ ደርፊ ወጻኢ ዘይምድራፍ ምኽሪ ክህብ ደሊ ነቶም ተሳተፍቲ፣ ነዞም ብሕጂ ክመጹ ዝኽእሉ፣ ምስ ሕብሪ ጎረሮኦም ዝኸይድ ደርፊ፣ ምስቲ ንዕኦም ፕሬዘንት ክገብሮም ዝኽእል ደርፊ መሪጾም እንተ መጺኦም ከኣ፣ ክሳብቲ ዝውዳእ እቲ መድረኽ፣ ክሳብቲ ዓቕሞም ዘፍቅዶ ክበጽሕሉ ዝኽእሉ ደረጃ ዝበጽሑ እንተዝወዳደሩ ይብል። እሱ እቲ ምኽረይ። ኣብ ልበይ ተሰሪቱ ትለይለይ ቁመናኺ ዘይርሳዕ ኮይኑኒ ኣሎ ዕላል ምስ ጸወታኺ። ሓዚነ ተደዊነ ክሓስብ ብፍቕርኺ ኣብ ደም ሰራውር ኣትዩ ዘለላ ወይኒ ምስልኺ። ካብ የማን ናብ ጸጋም ናብ ታዋሩ ሰሚረ ይነብር ኣለኹ። ሰብ ዶ ወዛሚ ሕሉ ወጊሑ ስጋዕ ዝመሲ ፍቕሪ ሕሱም፣ ፍቕሪ ሕሱም፣ ልቢ ሰባት ዛሲ፣ ልቢ ጎበዝ ዛሲ። ቆላጣ መብራህቲ፣ ዕንቁ መኻፍቲ፣ ኣስናና ኣጽሪቲ፣ ከም በረድ ክረምቲ፣ ማንታ ናይ ደረታ ኣራንሺ መሲሉ፣ ዝሃርፎ በርኪቱ፣ ዓይኒ ዘሲነሉ፣ ኣብ ዝባና ኸኣ ዘው ዝበለ ጸጉራ፣ ንፋስ የውለሽልሾ ከም ጣፍ ናይ ኣዝመራ፣ ቀኒኤላ ሰሲዐላ፣ ተዃሒላ ተሳኢላ። ሕራይ ሳሚ፣ እስከ ናብቲ ናይ ቪድዮ ክሊፕ ስርሓትካ እስከ ንመለስ። ድሕሪ እታ ቀዳመይቲ ሕቑፋ ሓሸኒ፣ ሕቑፋ ሓሸኒ ዘርእስታ ደርፊ ምዝርጋሕካ፣ ብድሕሪኡ ኣይትበድልዋ ትብል ኢኻ ዘርጊሕካ። ድዋ ብሉለይ፣ ልዋ፣ ግደፋ ኣይትበሉኒ ዝብላ ከኣኒ ዘርጊሕካ ኢኻ እሞ፣ ልዕሊ ሓሙሽተ ዝኾና ክሊፓት ኢኻ ዘርጊሕካ ዘለኻ ሳሚ። ኣብታ ካልኣይቲ ስራሕካ ዝነበረት ኣይትበድልዋ፣ ብዛዕባኣ እስከ ክተዕልለና። ኣሰራርሓኣ፣ መን እዩ ገጢምዋ፣ መን እዩ ዘይምዋ፣ ኦኬ። እንዳበልካ እተን ዝተረፋ እወ፣ ከነስዕብ። እወ። መጀመርያ ከም ሓሳብ ምስ ረኣኽዎ እቲ ግጥሚ ኣይጸላእክዎን። ቁሩብ ምትዕርራይ ገይረሉ እየ እቲ ግጥሚ። ናይ ብርሃኑ ክፍሉ እዩ ተጋግየ ዜማ ካሕሳይ ዛውያ። ኣብ መሰረቱ መጀመርያ ግን እታ ዜማ ብጣዕሚ ፈትያ ነይረ። ነዘን ኣብ ውክልና ናይቲ ግጥሚ እቲ ደርፊ እንድሕር ርኢናዮ ኮይና፣ ነዘን ኣብ ዝተፈላለየ እንዳ ሻሂ ይኹን እንዳ ባራት ወይ ኣብ ካልእ ሸቐጣ ሸቐጥ ዝዋፈራ ደቂ ኣንስትዮ ትውክል ስራሕ እያ ወይ ደርፊ እያ። ንኣብነት እንዳ ሻሂ ሰሪሓ ወይ ባር ሰሪሓ ናይ ግድን ናብቲ ካልእ መዓላ ትዋፈር እያ ወይ ነብሳ ካልእ ትጥቀመሉ እያ ማለት ኣይኮነን። ሰሪሕካ ምእታው ከም ዘሎ እተን ኣደዳ ሕሜትን ኣደዳ ናይ ሰብ ምቅንጣውን ኮይነን ዘለዋ እንጀረአን እንዳማእረራ ንዓኣተን ኣይንሕመየን፣ ኣሕዋትና እየን። ኮታስ ኣካልቲ ሕብረተሰብና እየን። ከም ኣሕዋትና ንረኣየን፣ ሓፍትና እያ፣ ኣዴና እያ። ኣይትበድልዋ፣ ኣይትሕመይዋ፣ ሰሪሓ እንዳኣተወት እንታይ ትብሉ ኣለኹም? Which is ካላስ ኣፍኩም ኣክቡ። ስራሕ ተዋፊረን ከለዋ ስርሐን ባዕለን ኣለዋ፣ ባዕለን ኣለውኦ። ጥራይ ኣይተጓናድብወን ድብል መልእኽቲ ዘለዋ እያ እታ ደርፊ። ገጻ ባዲኡ ከሰል መሲላ፣ ኣርዕትይዎት እንዳበደላ፣ ሓሊነ እንዴ ኣያ ክኾና፣ ዝስከሞ ጾር ዝባና፣ ግደፍዋ ዘላቶ ይኣኽላ፣ ብልሒ መልሓስኩም ተወርዊሩ ቀይርዎ ስማ። ሓዊ ክኾነላ ብልቢ ዘማኽራ፣ ማገር ክኾነላ ዝስከሞ ጾራ፣ ማገር ክኾነላ ዝስከሞ ጾራ። ግደፉ ሓመይቲ ኣይትበድልዋ፣ ኣይትበድልዋ፣ ኣይትበድልዋ። ከምኡ ስለ ዝኾነት ከኣ እየ ፈትየያ፣ መርሓባ ኢለ እታ ስራሕ ተቐቢለያ። ሓባራዊት ስራሕ እያ። ከምቲ ዝበልኩኻ እቲ ግጥሚ ናይ ብርሃኑ ክፍሉ እዩ። ንእግረ መገደይ ምስጋና ኣብጽሓዮ። ዜማ ናይ ካሕሳይ እዩ። ኣብቲ ግጥሚ ቁሩብ ምትዕርራያት ፈቲነላ ብዓቕመይ። ከምኡ ጌርና ኢና ሰሪሕና እታ ስራሕ። ጽቡቕ። ብድሕሪኡ እውን ደው ኣብሉለይ ኢኻ። ደሪፍካያ። እወ። ብዛዕባ እዚኣ ኸ? ኣብ ናይ ሳልሳይ መድረኽ ሽንግርዋ ከለኹ እንዳተዳለኹ እታ ሓሳብ መፅያ። እታ ሓሳብ ኣብ ምንታይ መፅያ? ምስ ሓንቲ መሳርሕተይ ኣብ ሓደ ቦታ ነይርና። ኣብ ዓሚቕ ዕላል ኣቲና፣ ሃንደበት ግን ሓንቲ ፅብቕቲ፣ ኩለንትና ፅብቕቲ በቲ ደጊኣስ ዝወፃ ዘይብላ ጓል ኣንስተይቲ እንዳዕለልና ከለና ሃንደበት ኣቓልቦይ ተሰሪቐ። ሕጂ ሓሳበይ ኩሉ ናብኣ ኮይኑ፣ እታ መሳርሕተይ ትዕልል ኣላ፣ ኣነ ኸዓ ካልእ ጥምት። እዋ እንታይ ደኣ ኮንካ? ከይተረዳእኒ ሕጂ ክትፅብቕ ዝብል ዘረባ ወፂኡ ካብ ኣፈይ። እሞ ደይ ንፅዋዓ። እቲ ዝነበርናሉ መዘናግዒ ቦታ ኸዓ እሳ ኸዓ ትወፅእ ኣላ። እሞ ደው እንደብልዋ ክንብሎም ትብል። ኦኬ፣ እዛ ደው ኣብልዋ ኣብዛ ርእሰይ ትመፅእ። እቲ ዘሕርቕ ጉዳይ ክሳብ ሕጂ ደው ኣቢለትና ኣይረኸብክዋን፣ ካብ ሸዓ ኣትሒዘ እታ ሰብ እዚኣ። እታ ጓል ግን ዓይንኻ ቅፅዕ ኣይበለትካን? ወሳድ ኣብ ውሽጣ ከምኡ ኢላ ትኸውን እያ። ኣበይ እሞ ብልባ ኣትየልካ እምበር፣ እወ፣ ከምኡ ዓይነት ምስሊ እኳ ኣብቲ ገጻ ኣንቢበ ነይረ። ናይ ስራሕ መሓዛ እያ። ካልእ ክስታይ ኣይኮነን። ሕጂ ብድሕሪኡ እታ ሓሳብ ኣብ ርእሰይ ክትመላለስ ሓዲራ፣ ንምሸቱ ገዛ ምስ ከድኩ እታ ደው ኣብለይ ትብል እቲ ቀዳማይ ማይ ቤት ግጥሚ ጽሒፈዮ ምስየ። ንጽባሒቱ ዝቐጸላ ክልተ ለይቲ ከኣ እቲ ሓሳባት እንዳፈልፈለ ከይዱ ተሓሒዘየን። እቲ ሽዑ ዝነበረኒ ስምዒት፣ እቲ ኣብ ቋሕ ሰንፍ እዚ ኢለ ዕንድ ክብል ከለኹ ናይ ብሓቂ ዓይንዳትኒ እታ ሰብ፣ እቲ ምስላ ንፉዕ ኣርቲስት ነይረ ተዝኸውን እኳ ብኢደይ ቀባኢ ተዝኸውን ምቐባእክዋ እሞ ስእላ ዶ ርኢኹም ኢለ ምዘርኩ ምረኸብክዋ ኮይኑ ዝስምዓኒ። ብኸመይ እያ እታ ሓሳብ መጽያ? እቲ ዜማ ብድሕሪኡ ዝቐጸለ ሰሙናት እቲ ግጥሚ ብርእሰይ እናተመላለስ እታ ዜማ ሰሪሐያ። ደው ኣብልዋ ኣብያ ተሰሪሓ። እቲ ግጥሚ እቲ ዜማ ደሓን ተዋሂዱ ኣብ ህዝቢ እውን ጽቡቕ ተቐባልነት ረኺባ። እስኪ ንእሽተይ ኣስማዓኒ ሳሚ። ደስ ወይ ደስ ትብል እዛ ቆልዓ። ደው ኣብሉለይ ኣንታ ደው ኣብልዋ፣ ኣብሉለይ ኣንታ ደው። ወደቐኒ ሃንደበት ነጠባ፣ ፍቕሪ ዝሓዘለ መሸምበባ፣ ስውር በርቂ ልበይ ምስ ወቐሮ፣ ኣይከኣልኩን ክሕዞ ክዘሮ። ደው ኣብሉለይ ክነግራ ክዝርዝሮ። ብዝያዳ ግን ደው ኣብልዋ ትብል ደርፊ ብጣዕሚ እያ ደስ ትብለኒ። ከምዚ ፍሉይ ትርጉም ኣለዋ ከኣ እብል ኣነ፣ ከም ቶማስ ማለት እዩ። ቀንዲ እዛ ደው ኣብሉለይ፣ እታ ካብተን ደስ ዝብላኒ ስርሓት እየን። እዛ ክሊፕ እታ ዳሕረይቲ ከዓኒ፣ እሳ ከኣ ደሓን ማለት እዩ። ቀንዲ ግን እዛ ደው ኣብሉለይ ባዕሉ ገጢሙ ዝዘየሞ ከዓኒ ደስ ዝብለኒ። እቲ ናቱ ብልጫታት ከኣ ኣብኡ ክትሪኦ ትኽእል ኢኻ ናይ ሳሙኤል። ክንደይ ደስ ዝብል ዳ ድምፅኻ። እወሳት ሰብዓን እንተልያ ንዓጥ ኮይኑ ማለት እዩ። ጽቡቕ። እሞ ደው ኢላ ድያ? ደው እኳ ኣይበለትን ዘላ፣ እንድሕር ረኺበያ ኣብዚ ሓጺር እዋን ግን ድዕ ተስፋ ገብር ኣለኹ ብኣካል ረኺበ ደው ከብላ። እታ ደርፊ እዚኣ ንዓኺ እያ ከምዝን ከምዝን ሓሲበ ደሪፈዮ። ስለ ተደርፈት ኣቐዲምካ መላለይ ጌርካ ኢኻ ከይትብለኒ እምበር ኩላ እታ ነገራት ከዘክራ እያ ዋላ ተኸዲናቶ ዝነበረት ክዳውንቲ። ጽቡቕ። ግጥሚ ክትሰርሕ እንከለኻ ወይ ዜማ ኣበየናይ እዋን ኢኻ ትሰርሖ? መዓስ እዩ ዝመጻልካ? እቲ ግዜ እስከ ዕልለና። መብዛሕትኡ ግዜ እቲ ፕሎት ወይ እቲ ሓሳብ ናይቲ ግጥሚ ዋላ ካብ ዕላላት መጻካ እዩ። እንዳዓለልካ ሕጂ ሓንቲ ኣብነት ትወስድ፣ ከምዛ ክብለካ ጽናሕኩ ናይ ደው ኣብልዋ፣ ወይ ኣብ ገለ ትርኢ ገለ ኣብነታት፣ ኣብ እኩብ ህዝቢ ሓበሬታ፣ ካብ ሓንቲ ሓሳብ ክትመጻካ ትኽእል። ኣብ ዋዕዋዕ ዘለዎ ሕጂ መብዛሕትኡ ግዜ ወይ ኣብ ገለ መዘናግዒ ቦታታት ወይ ምስ እኩብ ሰብ ከለኹ እቲ ፕሎት እቲ ሓሳብ ክመጽእ ይኽእል እዩ ኣብ መንጎ ዕላላት። ሞር ደስ ኢሉኒ ክጽሕፈሉ ዝደሊ ግን መብዛሕትኡ እዋን ኣብ ለይቲ እዩ። ለይቲ ኣብ በቲ ኮሌጅ ኣቢለ ዝነበርክዎ ቀልጢፈ ይድቅስኒ። ሙሉእ ለይቲ ሕጂ እንድሕር ብፍላይ ብቐትሪ ዝሓሰብክዋ ኣላ ለይቲ ክጽሕፋ ይኽእል እየ። እቲ ዝገርመኒ ግን ሓደ ሓደ ግዜ የጋማጠለኒ ለይቲ ግጥሚ ናይ ቀትሪ ኸኣ ዜማ። ለይቲ እንታይ ከም ዝኾንኩ ዜማ ክሰርሕ ኣይክእልን እየ። ዋላ ደሓን ዝኾነ ኩነታት ዘሸግረኒ ከባቢ ዋላ ኣይሃሉ ግጥሚ ጥራይ መጻኒ ምሸት። እቲ ዜማ ኸኣ በንጻሩ ኣብ ቀትሪ መጻኒ። እየ፣ ከምዛት እየ ዝሰርሖ። ጽቡቕ። ሓረስ ናብተን ዝሰዓባ ግደፍ ኣይትበሉኒ፣ ልዋ ዝብላ ቪድዮ ክሊፓትካ ዘርጊሕካ ኣለኻ። ብዛዕባ እስከ ዕልለና። ኦኬ፣ ብድሕሪ ኣይትበድልዋ ልዋ እንድያ መጽያ፣ ድንጉይላ ደኣ ተዘርጊሓ ኮይና እታ ደው ኣብልዋ ቀልጢፋ እምበር ልዋ፣ እታ ዜማ ማዕረባ እዩ ገይርዋ። እቲ ግጥማን ዜማን እያ ብሓንሳብ መጽያ መጀመርያ። ንማዕረባ ከመስግኖ ይደሊ። እታ ሓሳብ ናይታ ርእስቲ ናይ ማዕረባ እያ፣ እቲ ግጥሚ ናተይ እዩ። ዜማ ይጸላእኽዋ ናይ ማዕረባ እያ። ተኽለ ፋኑስ ማዕረባ ማለት እየ። ሓባራዊ ስራሕ ብድሕሪ ኣይትበድልዋ ኣለዋ እያ ተሰሪሓ፣ ኣብ ምዝርጋሓ ቁሩብ ደንጉያ ጸኒሓ። እሳ እውን ነዛ ልዋ ትብል ንኹሉ ነገር ዝተዋህበት ጓል ኣንስተይቲ ኩለንትናኣ ደጋኣን ውሽጣንሲ ማዕረ ንዝኾነት ሰብ ኢኻ ልዋ ትብል። ልዋ እያ ልዋ ኩሉ ዘለዋ ንብል ኣለና። መብዛሕትኡ ግዜ ከዓ እዘን ደቂ ኣንስትዮ ዓድና ከዓ ኩሉ ኣለወን። ከምቲ ቀድም ኣቢለ ዝበልኩኻሲ ኣሕዋትና እየን ኣዴታትና እየን። እቲ ሓደ ሓደ ግዜ ጸገም ዝመጽእ ካባና ዝምንጩ ኮይኑ ይስምዓኒ። ባዕልኻ ንሕማቕ ነገር ሰብ እንድሕር ፋፊእካዮ፣ ባዕልኻ እንድሕር ገለ ጌርካ እታ ደሰይ ንስኻ ትገብራ እያ ትምለሰካ። ሕጂ ከምቲ ብቲ ፕሎት ግጥሚ ዘሎ ኩሉ ተዓዲለ፣ ኩሉ ካብኣ ረኺበዮ፣ ሕልመይ ሰሚሩለይ እዩ ድብል ዘሎ ኣብቲ ግጥሚ። ልዋ ነዚኣ ትውክል ኮይና ስለ ዝረኸብናያ እታ ቃል መሪጽና ኣብቲ ደርፊ ሰሪሕና። ኣሰይ ዝፈጣሪ ኣታ ክንደይ ጥዑም፣ ሰብ ኣምሲሉ መልኣኽ ዝሃበኒ መቕድም፣ መሳሊተይ ስጉመይ መላፍንቲ ልበይ ሂቡኒ ልዋነይ። ልዋ ልዋ ኩሉ ሂብዋ ጭዋ ጭዋ ዘለዋ። ልዋ ልዋ ንኩሉ ኩለንትናኣ ብደጊኣ ብውሽጣ ኩሉ ፐርፌክት ንዘበለ ሰብ ዝወሃብ እዩ ልዋ። እሱ እዩ ትርጉሙ። ብድሕሪኡ ዝሰዓበት ስራሕ እንድሕር መፅያ ግደፍ ኣይትበሉኒ እያ። ግደፍ ኣይትበሉኒ ምስ ደንበና ኢንተርቴይንመንት ምስ ግርማይ እታ ስራሕ ኣጋጣሚ ናይ መወዳእታ መድረኽ ሽንግርዋ እንዳለወሉ ናይ ሓምሻይ መድረኽ እንዳለወሉ ዝነበርና ኣብ ኒያላ ከለኻ መፅያ። ኩሉ ነገር ኣይፀላእኳን። እቲ ግጥሚ ናይ ዋናታ ቻነል እዩ፣ ናይ ግርማይ እዩ። እቲ ዜማ ናይ ድራር እዩ፣ ድራር ገብረ ኢየሱስ። ብኣ ሰሪሓት ፕሎት ስሉ ስለ ዘይፅላእ ግደፍ ኣይትበሉኒ። እቲ ቁጠባዊ ትሕዝቶኣ ደይኮነ ፍቕራዊ ትሕዝቶኣ እየ ደልየ ዘለኹ እሞ ግደፍ ኣይትበሉኒ እያ ተድምፅ ተስምዕ እታ ደርፍኻ። ለባም ሕያወይቲ ሕልናዩ ጸግዓ ወረጃ ሕፍንቲ እምነት ዝመልክዓ በጃኹም ቅረቡ ውሽጣ ፈትሽዋ ልዕሊ ኩሉ እያ ልዕሊ ኩሉ እያ ልዕሊ ኩሉ እያ ጎደሎ ዘይብላ። እዚአን መስላተን ተሰሪሐን ዘለዋ። ጽቡቕ። ሕራይ እስኪ ሳሚ፣ ከምዚ ዝተዓዘብክዎና ነተን ናይ ቪድዮ ክሊፓትካ ኣብ ዝበዝሕ ባድላ ጌርካ ኢኻ ክሊፕ ትሰርሕ እሞ ምስ ባድላ ሕሉፍ ፍቕሪ ስለ ዘለካ ድዩ ዋላስ ብኸመይ ኢኻ ትመርጾ እስከ? ዩኒፎርም ተቐይሩ ደኣ ከይከውን እምበር ብመሰረቱ ሕጂ ኣቐድም ኣቢለ እንታይ ኢለ ናይ ዝበዝሑ ምስማዕ ደረፍቲ እዩ ነይረ። ሕጂ እቶም ንዓይ ብውሽጠይ ደስ ዝብሉኒ ደረፍቲ ከኣ እቶም ዓበይቲ ስነ-ጥበባውያን ድሕሪ ጀሚረ ካብ በዓል ባህር፣ ዶክተር በረኸት መንግስተኣብ እንድሕር መጺኻ ፈትዎ እየ። ኣከዳድና ተሪኢኻዮ እውን ኣብ መብዛሕትኡ ባድላ ተኽለ ተስፋዝጊ ብጣዕሚ እየ ዝፈትዎ፣ እሱ እውን ደስ ይብል። ናይ ጎረባብትና ደረፍቲ ኣለዉ፣ በዓል ጸጋይ እሸቴ፣ በዓል ጥላሁን ገሰሰ፣ እቲ ዝበዝሐ ኣከዳድናኦም ከምኡ እዩ። ሕጂ እሞ ናይ ሱዳን ደረፍቲ እውን ኣለዉ፣ በዓል ኡስታዝ ካብሊ፣ መሓመድ ወርድ፣ ሰይድ ከሊፋ፣ ሳልሕ እብን ኣልባድያ፣ በዓል እዚኦም ዝበሃሉ መብዛሕትኡ እቲ ፎርማል ኣከዳድና እቲ ኣብ ባድላ እዩ ዘሎ እቲ ኣከዳድናኦም። ሕጂ ነቲ ድምጾም ከተድንቕ ክትብል፣ ነቲ ንሶም ዝጥቀምሉ ኩሉ ናይ ጎረሮኦም ቴክኒክስ ከተጽንዕ ክትብል ምስቲ ኣከዳድናኦም ከይተረፈ እዩ ፍቕሪ ዝሕዘካ። ሕጂ ከይተረዳእካ ንስኻ እውን ንዖም ክትመስል ትደሊ። እሱ ይመስል እቲ በቃ በታ ሕቖፋ ሕሸኒ ለምጀመርኩ ዋላ ቅድሚኡ እውን ባድላ ምኽዳንሲ የዘውትር እየ። በካድኖ ኩሉ ጽቡቅ ግን ሕጂ ናብ ፍልይ ዝበለ ስታይልካ ክንቅይረሉ ኢና ኣብ ሓድሽ ሰርሖ ሲ ከምኡ እዩ ኣነ ሓሳብ ዘለኒ። ምክንያቱ ኩሉ ከምዚ ናይ ሕጂ ናብ ባህላዊ ክንከይድና ምስቲ ንሱ ዘለዎ ወኒ ምስቲ ሳዕስዒቱ ገለ ባህላዊ ዝኾነ ስራሕ ክንሰርሕ ኢና እምበር ኩሉ ኣብ ከምዚ ናይ ባድላ ገለ ኮይኑ እቲ ክዳውንቲ እምበር ብጣዕሚ ጽቡቅ ጽቡቅ ደጸብቐሉ ደርእዮ ኣነ ዝሰራሕኩሉ ክዳውንቲ እውን ዝበዝሖ ከምኡ እዩ። ዋላ ምስ ጉጅለ ባላ ኣሰር ኣብ ህዝባዊ በዓል ኣብ ዝነበረሉ እውን ባድላ ጌርካ ዝደረፍካያ እዛ ግደፍ ኣይትበሉኒ ኣብ ከተማ ደቀምሓረ። ኣብ ደው ኣብልዋ፣ እወ፣ ደው ኣብልዋ፣ ሓቅኻ። ያ፣ ያ፣ እወ፣ እወ፣ ባድላ ይፈቱ እየ። እወ። ሳሚ፣ ካብ ድምፃውያን ሃገርና መን እዩ ሞዴለይ ትብል? ንስኻ ሕጂ ቪድዮ ክሊፓት ብዙሕ ኣፍሪኻ ኣለኻ፣ ግን መን እዩ ሞዴለይ ትብል? ንመን ክትመስል ትደሊ? እወ፣ ጽብቕቲ ሕቶ እያ። ሕጂ ከምዚ መን እዩ ሞዴለይ ወይ ከዓ ንመን ካብ ስነ ጥበባውያን ሃገር ተፍቅር እንተ ዋላ ጀነራል እንተዝበሃል ሕጂ ከቢድ እዩ ክስቶን ክስቶን ክብል። በብመድረኾም ዝፈትዎም ናይ ዓድና ክገልጸልካ ጸኒሐ። ካብ ናይ ሱሳታት ዝነበሩ በዓል ተኽለ ተስፋዝጊ፣ በዓል ሃይለ ገብሩ፣ እንዳበልካ እንዳበልካ ኣብዚ ናይ ዘመን ናይ ቃልሲ ዝነበሩ ኣዝዮም ፍሉጣትን ሓያላትን ስነ ጥበባውያን ነይሮም። ከም በዓል ወዲ ትኹል፣ ካብ ደቂ ኣንስትዮ ከዓ በዓል ጓል ኣንከረ፣ እዚኦም እቲ ስታይል ናይቲ ድምፆም ደስ ዝብለኒ። ካብ ኣብዚ ናይ ድሕሪ ናፅነት ዝነበረ እዋናት ምስ ምምፃእ ናፅነት ከዓ ኣብቲ ሰዓታት ከዓ በዓል ሽላን፣ ካብቶም ኣርካናት ዓበይቲ ንብሎም በዓል በረኸት መንግስተኣብ ኣሎ፣ ፀሃይቱ በራኺ። ሕጂ እቲ ዝርዝር ክነውሕ ይኽእል እዩ። ንኸመስሎ ዝደሊ የብለይን። ንክስቶ ክመስል እየ፣ ንክስቶ ክመስል እየ ክብል ኣይክእልን። ምክንያቱ ናይ ብምልኦም ኣነ ዝፈትዎም ደረፍቲ ምስልን ዝኽርን ናቶም ጎረን ኣብዚ ርእሰይ እንድሕር ኣሎ ኮይኑ ንክስቶ ይመስል ነብሰይ ክሓፅር ኣይደልን። ኢለ ኢለ ግን ንኤርትራዊ ባህሊ ክመስል፣ ሓደ ብሉፅ ኤርትራዊ ስነ ጥበበኛ ኮይነ ክወፅእ ይደሊ። እዚ ሞዴለይ ንክስቶ ክመስል ደሊ ግን ክብል ኣይክእልን። ካብ ደረፍቲ ፍሉይ ነገር፣ ምስ ዝኾነ ደራፋይ ክመሳሰል ዘይክእል ድምፂ እዩ ዘለዎ። ንክስቶ ይመስል ኣይትብሎን ኢኻ። ብዙሓት ደረፍቲ እንዲኻ ትፈልጥ፣ ክስቶ ንክስቶ መስል፣ ክስቶ ንክስቶ መስል እንዲኻ ትብሎ። ኤሳው ግን ንዝኾነ ሰብ ከተፀጋግዖ ኣይትኽእልን ኢኻ። ኤሳው ድምፁ በቃ ብሕጂ ድመፁ ንኤሳው ድመስሉ፣ ንኤሳው ድመስሉ ኢና ክንብል እምበር ኤሳው ንክስቶ ንመስል ክንብል ኣይንኽእልን ኢና። ብድምፁ ብጣዕሚ ልዕሊ ድምፁ ብዙሕ ነገር ፅባቐ እዩ ዘለዎ ኤሳው። ሳሚ ኪንዩ እዩ። እንታይ እውን እዩ፣ ሓደ ሓደ እዋን ካብ ሰብ ዜማታት ምስ ተቐበልካ ኪንየቱ ርሕቀት ናትካ ሓይሊ እውን ንኸይትኸይድ ይገብረካ እዩ። ሕጂ እንታይ ሳሚ ሲ እቲ መሰረታዊ ነገር እንተ ክንብሎ ዝጸናሕና ነገር እዩ። ኣነ ሳሚ ሲ ከምዚ ናይ መዘመራን ቅኔ ዘለዎ ደራፋይ እዩ። እንታይ ማለት እዩ? እዚ እቲ ዝጠዓመ ቮካል ዝውንን ሰብ እዩ። ሕጂ እሱ ስለ ዝኾነ ኣብ ከምዚ ዓይነት ደርፍታት ክትሪኦ ባህርያዊ እዩ። ማለት ዓቕሙ እዩ፣ ናቱ እዩ። ስለዚ ኣነ ተና ገይርዎን ዘሎ ኣዝየን ዝበለጻን ዝጸበቓን እየን። እቲ ተጠቒሙሉ ዘሎ ናይ ቴክኒክ ኣካይዳታት እውን ከም ደራፋይ ኣብ ውሑዳት ደረፍቲ ጥራይ ዘጋጥመካ ዓይነት ጸጋ እዩ። ስለዚ ነዚ ከምዚ ዓይነት ነገር ስለ ዝውንን ኣነስ ኣይሕድሰንን እዩ ኢለ እየ ዝሓስብ። ሕራይ፣ ኣብ ደርፊ ክትሰርሕ እንከለኻ፣ ኪኖቲ ግጥሚ ዜማ ኣዋሂድካ ትሰርሖ፣ እቲ ድምፅኻ ንምዕቃቡ እንታይ ትገብር? እንታይ ፃዕርታት ኢኻ ተካይድ? ኣብ ምግቢ፣ ኣብ መስተ፣ እዚ በሊዐ ዕቁቦ፣ እዚ ሰትየ የዕንዎ ድብለሉ ክስታይ የብለይን። ሕጂ ካብ ክቱር ድኻም፣ ካብ ጎዳእቲ ልምድታት፣ ወልፍታት፣ ነቲ ሳጹን ድምፅታት ዓጻጹ ነገር፣ ካብ ሕማማት ምክልኻሉ እቲ ዝዓበየ ሜላ ንነዊሕ እዋን ተዓቂቡ ክኸይድ ከም ዝኽእል ይገብር እዩ። እሱ እቲ ቀዳማይ ሜላ ይብሎ። ካልእ ሓለፈ ተረፈ እዚኣ ብፍሉይ ጥቀመላ ኣይብልኒ፣ እንድዒ ሕጂ ኸዓ ምስ ዕድመ ኸዓ ንሪኦ። ኣረ እስከ ጽቡቕ ሳሚ፣ ካልኦት ሞያውያን ገጠምቲ፣ ዘየምቲ ይኹኑ ሰሪሖም ክቡኻን ባዕልኻ ገጢምካ ዘየምካ ክትደርፎም ከለኻን እንታይ እዩ ትፍልልየቱ? ኣበየናይ ይሓይሽ ትብል ወይ ኣበየናይ ብልጫ ዘለዎ? ኣነ እወ፣ ሕጂ ኣብ ምንታይ ይብል፣ ኣብ ክልቲኡ ፈቲነ ኣለኹ፣ ብሕጂ እውን ክፍተን እዩ። ሓባራዊ ስራሕ ይኣምነሉ እየ። ሓባራዊ ስራሕ ከም ዘዐውት እውን ብግብሪ ርኢናዮ። ኣብታ ስፐሲፊካል ድሕሪ መጺኻ ኣብቲ ሕቶ ግን ብሰብ ክመጻካን ባዕልኻ ክትሰርሖ ነንበይኑ እዩ። ሓደ ብቲ ስምዒት ናይ ባዕልኻ ትሰርሖ ውሽጥኻ ኢኻ ትገልጽ ዘለኻ። ነታ ውሽጥኻ ብጀካኻ ዝፈልጣ የብላን። ዋላ ዕልል ወዓሎ ንሓደ ሰብ ከም ዘላታ እታ ስምዒት ከምጽኣ ዝኽእል ብዙሕ ኣብነታት ክህሉ ኣይክእልን። ባዕልኻ ግን ስምዒትካ ሓሊኻ ነቲ ትገልጾ ዘለኻ ነገር እንዳገለጽካ ስለ ትኸይድ ባዕልኻ ትሰርሖ ሞር ደዕግብ ኮይኑ ይስምዓኒ። ንኹሉ ነገሩ፣ ንኹሉ ዋላ ካብቲ ምንቅስቃሱ ጀሚርካ፣ ካብቲ ንስኻ ትብሎ ዘለኻ፣ ካብቲ ፋሻል ኤክስፕሬሽን ጀሚርካ ባዕልኻ ባዕልኻ እዩ። ብሰብ ዝመጻካ ግን እዚኣ ከመይ ንበላ ደሓን ሓንቲ እንጀራ ብኢድካ ክትኩልሳን ብሰብ ክኩልሰካን እታ ጣዕማ ትዕበ ትንኣስ፣ ትቕያሕ፣ ትጸልም፣ ብኢድካ ክትበልዓ እታ እንጀራ ዝጠዓመት ወይ ብማንካ ክትበልዓን። ሰብ ግን መሪጹ እንድዩ እሞ ዝበካ። እወ እሞ ዋላ እንድሕር ገለ ገፊጡ ሂብካ ከ ክትኩልሳ ኢኻ። ሕጂ ግፍጥፋጥ ስራሕ ህቡኻ ማለት ኣይኮንኩን። ንእግረ መገደይ ምስዞም መሳርሕትና ከይንበኣስ። ኣነ በዛ ነብሰይ እወ ብኢድካ ምብላዕ መረጽካ ብማንካ ወይ ሰብ ክኸልሰኒ። ከምኡ ኮይኑ ይስምዓኒ። ባዕልኻ ዝገጠምካዮ ወይ ዝዘየምካዮ ንሞያውያን ከተማኽር ዶ ወይ ተርኢ ዶ? እወ፣ እወ። እዚ እቲ ኩሉ ግዜ ሓደ ርእሲ ሓደ እዩ ዝሓስብ። ሓባራዊ ርእሲ ኸዓ ሓባራዊ ርእይቶ ብዝተፈላለዩ ዳይመንሽንስ ክትሪኦ ኣለካ ሓደ ስራሕ። መብዛሕትኡ ስራሓተይ ሕጂ ካብቶም መወልተይ ጀሚርካ፣ ምስቶም ሙዚቀኛታት ጀሚርካ ኩሉ ነገሩ ሰምዑ ወይም ግጥሙ ዜምኡ፣ ኣብ ከምዚኣ ከምዚኣ ንግበራ፣ ኣብ ከምዚኣ ከምዚኣ ንግበራ፣ ንርእይቶ ክፉት ዝኾነ መገዲ እየ ዝኽተል። ይቕበሎ፣ ኣፕላይ ንገብሮ፣ ንዓወት ከኣ ስለ ዝኾነ። ጽቡቕ። ሓደ ካብቲ ኣብ ስነ ጥበባዊ ስራሓትካ ወይ ኣብ እቲ ክሊፕ ናትካ ትገብሮ ጎሊሑ ዝንጸባረቕ እንተሎ ሳዕስዒት እዩ። እቲ ኣብኡ ትስዕስዖ፣ እቲ ኣብኡ ኣክሽን ትገብሮ፣ እቲ ኣብኡ ትዋስኦ ኩሉ ሲ ሓደ ካብቲ መሳጥነት ዘለዎ እዩ። ኣነ ክዕዘቦ እንከለኹ ደስ ዝብለኒ እሞ፣ ሳዕሳዓይ ዲኻ ኔርካ? ተዘይተጋግየ እውን ኣብ ሓንቲ ክሊፕ ናይ ሃብቶም ሽሙ ድምጻዊ ይመስለኒ፣ ጌጋ ክልኣለይ፣ ኣብኡ ከም ተለሃያይ ኮንካ ክሊፕ ሰሪሕካ ኣለኻ። ካብ መዓስ እዩ ዝፍልም እዚ ሳዕስዒት ኮንካ ምስራሕ? ዝያዳ ከዓ ቪድዮ ክሊፕ እዚኣ ቪድዮ ክሊፕ በየን ከም ዝረኸብካ ኣይፈልጥን እየ፣ ብዙሕ ኣይተራእየትን። ተምሃራይ ኮሌጅ ከለኹ ካልኣይ ዓመት እያ ተሰሪሓ። ከመያ ኣብ ህድሞና መዘናግዒ ማእከል ብጣዕሚ ፈትዎ እየ፣ ምስ ዋጣ ክቱር ፍቕሪ ዘለኒ። ኣብቲ ቀዳመ ሰንበት ዕረፍቲ ዝመጻሉ ንህድሞና ክዘናጋዕ ኢለ ምስ ኣዕሩኽተይ ኣብ ዝኸደሉ እዋን ዋጣ ክስዕስዕ ርእየኒ። እዚ ኣብኡ ዝጻወት ነይሩ፣ እዚ ሃብቶም ኣዚን ዝበሃል። እምበኣር ከምዚኣ ሓንቲ ክሊፕ ኣላትኒ፣ ንስኻን እዚ ብጻይካን ተሓገዝኩም፣ ፊሊጶስ ዝበሃል ጽቡቕ ዝስዕስዕ ወዲ ነይሩ ምሳና። ክንዘናጋዕ ኢና ንኸይድ፣ ኣብኡ ብሳዕስዒት ተቖጺርና ንስራሕ ኣይነበርናን። ብዙሕ ሰብ እውን ከምኡ ዝመስሎ ኣሎ፣ ሓደ ሓደ ግዜ ብህድሞ ክስዕስዑ ዝረኣዩኒ፣ ወይ ጻዕዳ ክዳን ናይ ባህሊ ተኸዲንካ ገለ፣ ምስኦም ቀዋሚ ሰራሕተኛ፣ ከምኡ ኣይነበርኩን። እግረ መገደይ ክሕብረካ፣ ዋላ ከም ሞያ እውን ኣቐዲመ ኣይጀመርኩዎን ነይረ። ሕጂ ሰብ እዚኣ ከምዚኣ ከምዚኣ ክሰርሑለይ ክትሕግዙ፣ ኦኬ ኢልናዮ። ድሒሩ ድሕሪ 4 ወርሒ በሉ እዚኣ ክሊፕ ጀሚረ ኣለኹ። ምሸት ኣብኣ ረኺብና ንግሆ እዛ ስእሊ እዚኣ ክንስእላ ኢና። እንታይ ዝበሃል ቃል መቕትል ብሎ ዓረብ፣ ኦኬ ስለ ዝበልናያ እታ ቃል ቁሩብ ከቢዳትኒ ሰሪሕናያ። ብድሕሪኡ ግን ካብ ነቲ ሞያ ጸሊኤ ደይኮንኩስ ከም ሳዕሳዓይ ክቕጽል ኣይመረጽኩን። ኣብ ዝኾነ ክሊፓት ኣይተዋሳእኩን። ሳዕሳዓይ ከኣ ኣብታ ክሊፕ ጥራይ እምበር ሳዕሳዓይ ኣይነበርኩን። ወኒ ኣለካ ቪድዮ ክሊፕ ወኒ፣ እወ፣ እወ። ስዕስዕ ኢኻ። ሳዕሲዕ ትግርኛ ብጣዕሚ እየ ዝፈቱ። እቲ ሳዕሲዒት ብፍላይ እቲ ቅዲ ዝሓለወ፣ እዚ ናይ ወለድና ዝነበረ ሳዕሲዒት፣ ባህላዊ ክዳናቶም ገይሮም ኣደብ ዘለዎ፣ ኩሉ ነገሩ ብስነ ስርዓት ተሓልዩ፣ ዋላ ካብቲ ኳዱዱእ ጀሚርካ ኣብቲ ስብራ መጺኻ ብስምዒት ክትገልጾ ከለኻ፣ እንድዒ ከም ትግርኛ ድጥዕም ሳዕሲዒት ዘሎ ኮይኑ ይስምዓኒ። ብፍላይ እቲ ሙዚቃን እቲ ሳዕስዒትን ኣብኡ ዝገብሮ፣ ማሲ ሙሉእ ሙዚቀኛ ከም ዘብል ወይ ተውህቦ ከም ዘለዎ ሲ የርእየካ። ኣብ ባህላዊ ዋላ ኣብዚ ናይ ዓድና ደረፍቲ ክትሪኦም ከለኻ ሳዕስዒትን ገሊኦም ኣብ ሳዕስዒት ኣብ ደርፊ ናቱ ግን ኩሉ ኣማሊኡ ዝኸይድ እዩ። እሱ ግን ኣብ ባህሊ ተመርኪሱ ስለ ዝስዕስዕ እቲ ናይ ባህላዊ ብጣዕሚ እዩ ዝፈቱ። ከማኒ ከምዚ ናይ ክሳይ ስራሕ እየ ድብሎ ኣነ፣ እዚ ባህላዊ ነገር፣ እዚ ምስ ዋጣ ተሰኒኻ ዝስራሕ ብጣዕሚ ኣብ ከምኡ ሰብ ተትሰርሕ ከኣ ዝያዳ ሰብ ምፈተዎ እየ ዝብል። ኣብቲ ናይ ባህላዊ፣ ኣብ ባህላዊ ብጣዕሚ እዩ ዝግደስ። ብፍሉይ ናቱ ዝፈትዎ፣ ብፍሉይ ደስ ዝብለኒ ሳዕስዒት። ባዕሉ ብጣዕሚ እዩ ዝስዕስዕ ኣሎ፣ ወኒ ኣለዎ። ነቲ ክሊፕ ከኣ ጽቡቕ ገይሩ እዩ ዘቕርቦ። ምሻሎ ኣይሓፍርን እዩ። ከምዚ ወናም እዩ። ዋላ ኣብ ላይፍ ደርፉ ክትሪኦ ከለኻ፣ በቃ ከምዚ ወኒ ኣለዎ ናቱ። ከምዚ ኣነ ተደኒቐ እየ ድሪኦ። ናይ ብሓቂ ንፉዕ እዩ። ኣነ ንኤሳው ብድምፂ ይኮንኩን ልዕሊ ማንም ዘድንቖ። ኤሳው ሓደ ባህሉ ዘይርስዕ ሰብ እዩ። ኣብ ባህላዊ ዝነብር እዩ። ዘመናዊ ነገር ክሰርሕ ከማን ኣይደልን እዩ። ባህልና ዝጠፍኡ ዘሎ ባህልስ ብጣዕሚ እዩ ዝከናኸኖ። ጽቡቕ ነገሩ ከኣ ኤሳው ካብ ድምፁ እንድዒ ብሕጂ ደኣ ንስርሓሉ ንኸውን እምበር፣ ንዑ ዝኸውን ዜማ ኣይተረኽበን ኣሎ። ወናም፣ ብጣዕሚ ወናም ደራፋይ። ብዙሕ ከምዚ ምግናን ደይኮነስ፣ እንድዒ ከምኦም ዓይነት ደረፍቲ ስኒ ብሕጂ ክበዝሑልና ንምነ። ብጣዕሚ ወናም እዩ። ንዑ ዝኸውን ስራሕ እውን ኣይተሰርሐሉን ኣሎ ነቲ ወኒ። ሓምቢሰ ወጾ ንሓሳብ ባሕሪ፣ ተማዕበል ፍቕራ ብሉን ጸዋሪ፣ እንተስ ክግፋሕ ሕራይ ክትብለኒ፣ ደው ኣብሉለይ ዝዛረበኒ።